ምስጋናይ ጥራሕ ዘይኮነስ፣ ታሕጓሰይ ጥራሕ ዘይኮነስ፣ እሱ ዝፈጠረልና ሓላፍነት እውን ዘጠንቅቐና ነገር እውን ዘሎ ምዃኑ ዝተረዳእና ምዃኑ እዚ ኣጋጣሚ እዚ ክገልጽ እደሊ። ከምቲ ዝበልክዎ ተወሰኑ ግዜያዊ ምምሕዳር፣ ከም ትፈልጥዎ ልዕሊ ዓመትን 5 ወርሕን ገይሩ ኣሎ። ብብዙሕ ምኽንያት ዝተጀማመሩ ስራሕቲ ኣለዉ፣ ጽቡቓት ዝበሃሉ ውጽኢት ዘምጻእናሎም ጉዳያት ክህልዉ ይኽእሉ እዮም። ኣብኦም ትኹረት ምግባር ሓደ ነገር ኮይኑ፣ ልዕሊ ኩሉ ግን ብናይ ህዝቢ ትግራይ መስዋእትነት ዝተረኸበ ኣንጻራዊ ሰላም ናብ ኩሉ ግዝኣታት ትግራይ፣ ናብ ኩሉ ከባብታት ትግራይ፣ ናብ ኩሎም ህዝብታት ትግራይ ክሰፍሕ ዝኽእለሉ ዞባ ምብራቕ፣ እዚ ናይ ኣንጻራዊ ሰላም መሊኡ ካብ ዘይተረጋገጸሎም ከባብታት ሓደ ምዃኑ ንግምት ኣቲና። ነዚ ግን ሰላምና ዓቂብና ንቐጻሊ ናይ ኩሉ ህዝብና ድሌት ብዝተማልአ መንገዲ ክነረጋግጽ ዘኽእለና ስራሕ ከመይ ጌርና ንስራሕ ኢልና ሓሳብ ንለዋወጠሉ መድረኽ እውን ስለ ዝኾነ፣ ካብ መልስታት ንላዕሊ ሕቶታት ዝበዝሕሉ ክኾን ከም ዝኽእል ብደንቢ ይርዳእ እየ። ግን እቲ ዋና ናይ ሎማዓንቲ መራኸብና ሚስጥር፣ ሕዚ እውን እንተኾነ ኣብዛ ጉዳይ እዚኣ ሙሉእ ትኹረት ጌርና እንተሰሪሕና፣ ሽግራትና፣ እቶም ዝረኣዩ ዘለዉ ሽግራትና ትሕቲ ዓቕሚ ህዝቢ ትግራይ እምበር ልዕሊ ዓቕሚ ህዝቢ ትግራይ ከም ዘይኮኑ ፈሊጥና፣ ብናይ ሓድነት መንፈስ ክንንቀሳቐስ ዘኽእለና፣ ወኒ እውን ንሰንቀሉ መድረኽ እዩ ክኾን ዝብል እምነት ኣለኒ። እዚ መድረኽ ዘዳለኹም ሰባት በዚ ኣጋጣሚ እዚ ምስጋናይ ክገልጽ፣ ልዕሊ ኩሉ ግን ህዝቢ ካብ ህፃን ዓብዪ ከይበለ ኩሉ ዓይነት እምነታት፣ ኩሉ ዓይነት ከባብታት ብዝሳተፈ መንገዲ፣ ነቲ ዝተጀመረ ምንቅስቃስ ዋላ ምስ ኩሉ ደንቀፍቀፉ፣ ምስ ኩሉ ሽግራቱ፣ ምስ ኩሉ ጎደሎታቱ ኣጠናኺርና ክንቕጽሎ ኣለና ብዝብል እምነት እዚ ተኣኪቡ ሓሳብ ንልዋጥ ስለ ዝበቃዕና እውን፣ ደጊመ ደጋጊመ ነዚ ዘዳለኹምን ልዕሊ ኩሉ ግን ንነባሪ ከተማ ዓዲግራትን ካብ ካልኦት ከባብታት ዝመፀ ህዝቢ ዓጋመን ምስጋናይ ክገልጽ እደሊ። ብዙሓት ሰባት ይርኢ እየ። ኣነ ብዙሕ ኣብ መድረኽ ብዙሕ ምዝራብ ብዙሕ ኣይስከፍን ነይረ፣ ግን እቲ ናይ እዚ ኩነታት ምስ ረኣኹ ምናልባት ተዳሊና እዚ ክንብል ኢልና ዘምፃእናዮ ሓሳብ እውን እኹል ከም ዘይኮነ ጥራሕ ዘይኮነስ፣ ናይቲ ህዝቢ ድጋፍ ክገልጽ ዝደልየሉ ምኽንያት ብትክክል እውን ተረዲእና። ብሓደ ብካልእ ኣጋጣሚ ህዝብና ናብ ስግኣት፣ ናብ ፍርሒ፣ ናብ ሰቐቐን ከእትዉ ዝኽእሉ፣ ምናልባት ዶ ሓድነትና ተዘሪጉ እንደገና መፃወቲ ጓኖት ከይንኸውን ዝብል ስግኣት እውን ንምቕራፍ ዘኽእል፣ ልዕሊ ኩሉ ሓላፍነት ተቐቢልና ነዚ በብከባቢኡ ተሰምዕዎ በብኩነታቱ ዝደጋገም ኣብ መንጎ መራሕቲ ትግራይ ዝተፈጠረ ዝበሃል ኣፈላላይስ ይኹን ንምትህልላኽ፣ ብሓደ መንፈስ፣ ብሓደ ናይ ሓድነት መንፈስ ክንፈትሕ ንኽእለሉ ዓቕሚ እውን ዝፈጠረልና ስለ ዝኾነ፣ ኣብዚ ዘለኹም ብተደጋጋሚ እዚ ጉዳይ እዚ ካብ ቁፅፅር ከይወፅእ፣ ልዕሊ ኩሉ ህዝቢ ትግራይ መፃወቲ ፀላእቲ ዝኾነሉ ዕድል ከይፍጠር ብዝብል ስግኣት ብዙሕ ዝጭነቕ ሕብረተሰብ እውን ስለ ዘሎ፣ ነዚ ጭንቀት እውን፣ ሓቂ ንምዝራብ፣ ብዝኾነ ይኹን መንገዲ ክፍጠር ዝኽእል ኣፈላላይ ትሕቲ ረብሓ ትግራይ እምበር ልዕሊ ረብሓ ትግራይ ክስራዕ ዝኽእል ስለ ዘይኮነ፣ እዚ እውን ማእኸል ጌርና ሓሳብ ተለዋዊጥና ንቐፃሊ ቆፀሮ ሒዝና ሓላፍነት ወሲድና ንፈላለየሉ መድረኽ ክኾን ይግባእ ዝብል እምነት ኣለኒ። እቲ ዋና ትኹረትና ሎማዓንቲ ምስማዕ ክኾን ኣለዎ ናብ ዝብል ዘድህብ ዘለኹ። ብተወሰነ ግን ከም መበገሲ ግዜያዊ ምምሕዳር ንምንታይ ተጣይሹ? ግዜያዊ ምምሕዳር ካብ ህዝቢ ዝመረፆ መንግስቲ ብምንታይ እዩ ዝፍለ? ክሳብ ሕዚ ዝጀመርናዮ ምንቅስቃሳት ስለምንታይ በቲ ዝግባእ ደረጃ ነዊሕ ርሕቀት ዘይኸዱ ዝብሉ ተወሰኑ ነጥብታት ኣልዒለ። እቲ ዋና ትኹረትና ግን ሕዚ እውን እንተኾነ፣ ኩሉ ዓቕምና ኣዋዲድና ክሳብ ዝሰራሕና፣ እቶም ኣብ ቅድሜና ዘለዉ ሽግራት ትሕቲ ዓቕምና እምበር ልዕሊ ዓቕምና ከም ዘይኮኑ ፈሊጥና፣ ሰላምና ከይተዘረገ፣ ኣንጻራዊ ሰላምና ከይተዘረገ፣ እቲ ሰላም ድማ ኣብ ኩሎም ከባብታት ትግራይ ክሰፍሕን፣ ኣብ መንጎና ክህሉ ዝኽእል ምጥርጣራት፣ ዘይምትእምማን፣ እሱ ቀልጢፍና ኣሊና ብዝሓሸ ናይ ሓድነት መንፈስ ብዙሕ ቁም ነገር ክንሰርሕ ንኽእለሉ ኩነታት ክንፈጥርን ከም ዝግበአና ብዘተሓሳስብ መንገዲ ሓሳብ ይኹን። ግን እቲ ዋና ማእኸልና ክኾን ዝግብኦ ሕብረተሰብና ኣብዚ ጉዳይ እዚ ከልዕሎም ዝኽእሉ ብዙሓት ሕቶታት ክህሉ ይኽእሉ እዮም። ዋላ ንኩሎም መልስታት ምሃብ እንተዘይተኻእለ፣ ይሕመቕ ይፀብቕ ሕቶታት ምልዓሎም፣ እቲ ሕቶታትኩም ተረዲእና ቀፃሊ ንገብሮ ምንቅስቃስ ዝወሰደ ግዜ ይውሰድ። ኣብዛ ሓላፍነት እዚኣ ክሳብ ዝሃለና ምስ ህዝብና ኮይና ንምፍታሕ ንረባረብ ኩነታት ክንፈጥር ከም ዝግበአና ንምትሕስሳብን ኦፍ ኮርስ ኣብኡ ተመስሪትና ሓላፍነት ንምውሳድን ዘኽእል መድረኽ እዩ ዝብል እምነት ኣለኒ። ከም ዝበልክዎ ግዜያዊ ምምሕዳር ከም ዝፍለጥ ናይ ፕሪቶርያ ስምምዕነት ምስ ተመስረተ፣ ምስ ተፈረመ፣ ሽዑ ዝነበረ ኩነታት ምድጋም ኣየድልየናን። ዓዲግራት እውን እንታይ ዓይነት ኩነታት ከም ዝነበረ፣ ጅግና ሰራዊትና ብኩሉ ዓይነት መንገዲ ኩሉ ዓይነት መስዋእትነት ከፊሉ ህልውና ትግራይ ንምርግጋፅ እናገበሮም ዝፀንሑ ስራሕቲ ብሓደ ወይ ብካልእ መንገዲ ዘደብዝዝ ዝኾነ ነገር ኣጋጣሚ ክፍጠር ኣይኽእልን። ኣብዚ ጎነይ ፃድቃን እውን ኣሎ። ኣብ ፕሪቶርያ ኣብ ንኸደሉ ሰዓት እንታይ ዓይነት ኩነታት ከም ዝነበረ፣ ልዕሊ ኩሉ ናይ ሰራዊትና ጅግንነት ሕፅረት፣ ናይ ሰራዊትና ዓቕሚ ምውሓድ ወይ ንመስዋእትነት ድሉው ምዃን ዘይምዃንን ዘይኮነስ፣ ከም ፖለቲካል መራሕቲ ክነማልኦም ዝግብኡ ነገራት ብዘይምምላእና ምኽንያት ዝተፈጠረ ምዃኑ ግምት ኣእቲና ኣብ ንኸደሉ ሰዓት ቀልጢፍና ተኹሲ ደው ክነብል እሞ ህዝብና ካብ ዝተማልአ ፅንተት ኩሎም ብኩሉ መንገዲ ዝመፁ ሓይልታት ቋንቋና ክሕከኽ፣ ባህልና ክሕከኽ፣ ህዝቢ ከም ህዝቢ ክፀንት ዓላማ ሒዞም ዝመፁ እውን ስለ ዝነበሩ ነዚ ደው ንምባል ዘኽእል ስራሕቲ ንምስራሕ ኢልና ተወሳኺ 10 መዓልቲ እውን ካብቲ መጀመርያ ዝኸፈልናዮ መስዋእትነት ብጣዕሚ ዝዓበየ መስዋእትነት እውን ከፊልና ናብቲ ምፍርራም በፂሕና ኢና። እዚ ኣጋጣሚ ንዓይ ዓዲግራት ምልዓል ኣብዚ ኣባ ተስፋስላሴን ኣባ ጥዑምን ይርእዮም ኣለኹ። እቶም ካሜራታት ተኺልኩም ተርሕቕሉ ነገር ተልዩ ዓይኑን እንታይ ዝብል ነገር ኣለዎ ብዝተኻእለ መጠን። ምስ ተመለስና ካብ ዝረኸብናዮም ሰባት ናይ መጀመርያ መዓልቲ ምስ ተመለስና ካብ ፕሪቶርያ ዓዲሞምና ነይሮም ኣባ ተስፋስላሴን ነባ ጥዑም ነባ ሓጎስ። እቲ ክፍረም ዝወሰንናሉ ምኽንያት ወይ ዝገበርናዮ ውሳነ ትኽክል ከም ዝኾነ ብቕንዕና ዝተገለፀልና፣ ትኽክል ምዃኑ ጥራሕ ዘይኮነስ ህዝብና ዘድሕን ዋላ ናይ ወርሒ እውን ዕረፍቲ ክህብ ዝኽእል ነገር ምስራሕ ትኽክል ከም ዝነበረ ዘረጋገፀልና ግዜ እዩ ነይሩ። ድሕሪኡ ከም ትፈልጥዎ ልዕሊ 4 ወርሒ ወሲድልና እዩ ግዜያዊ ምምሕዳር ንምጥያሽ። ኣብኡ ግዜያዊ ምምሕዳር ባዕሉ ናይ ባዕሉ ጉድለት ኣለዎ። ብህዝቢ ዝተመረፀ መንግስቲ ክህልዎ ዝግባእ ዓቕሚ ከም ዝውሕዶ ምንም ዘጠራጥር ነገር የብሉን። ግዜያዊ ምምሕዳር እንትምስረት ናይ ካልኦት ሰናይ ድሌት እውን ክተማልእ ግድን ዝብለካ እውን ስለ ዝኾነ በቲ ሽዑ ዝነበረ ኩነታት ሰላማዊ ዝኾነ መንገዲ እቲ ዝጀመርናዮ ቃልሲ ንምቕፃል ግን ብሕታዊ መማረፂ ምዃኑ ተፈሊጡ እዚ ንምምስራት ኣብ ዝግበር ምንቅስቃስ ነዊሕ ግዜ ወሲድና። ከም ፖለቲከኛታት ናይ ህዝብና ጉዳይ ማእኸል ገይርና ክንዲ ምስራሕ መን እታ ወንበር ንመን ትግብኦ ዝብል ቁሩብ ንውሕ ዝበለ ግዜ ብዙሕ ተጨቃጭቅና። ነዚ ህዝቢ እዚ ከም ዘይምጥን፣ ነቲ ዝኸፈልናዮ መስዋእትነት ከም ዘይምጥን ንፈልጥ ኢና። በዚ መንገዲ እዚ ነዊሕ ግዜ ፀኒሕና፣ ቀልጢፉ ያው ክግበር ዝግብኦ ተገይሩ ግዜያዊ ምምሕዳር ንክጣየሽ ማለት። ግዜያዊ ምምሕዳር ክንጣየሽ ሓሙሽተ ዓበይቲ ነገራት ሒዝና ኢና ተበጊስና። ሓደ ተፈናቐልትና፣ በቲ ኲናት ምኽንያት ተመዛበለ ህዝብና ምምላስ ጥራሕ ዘይኮነስ ዝዓነዩ ትካላት መሊስና ምንቅስቃስ ዘኽእለና ጅምር ስራሕቲ ክንሰርሕ። ብኻልኣይ ደረጃ ዝዓነዩ ትካላት ብተወሰነ ደረጃ እውን ሃኒፅና ወይ ክሳብ ዝህነፁ እውን ከይተፀበና ናይ ጥዕና፣ ናይ ትምህርቲ ዝመስሉ መሰረታዊ ግልጋሎታት ክጅምሩ ዝኽእልሉ፣ መንግስቲ ከም መንግስቲ ኣትሊስት ሙሉእ ቁመና ዋላ ይረጋገፅ ከምኡ ዓይነት ኣገልግሎታት ክህብ ዝኽእለሉ ኩነታት ንምፍጣር። ብሳልሳይ ደረጃ ንዳግመ ሕውየት ትግራይ መሰረት ባይታ ከንፅፉ ዝኽእሉ ምንቅስቃሳት ንጅምረሉ። ኣብኡ መሰረት ጌርና ምስ ናይ ሰራዊትና እውን ዳግም ዝጣየሸሉ፣ ናብ ሰላማዊ ናብራ ዝምለስ፣ ናብ ሰላማዊ ናብራ ዝምለሰሉ፣ ህልውና ትግራይ ንምርግጋፅ ዘኽእሉ ናይ ፀጥታ ስራሕቲ እውን ብዝተማልአ መንገዲ ዝፍፀመሉ ስራሕቲ ከም ሓደ ሳልሳይ ዕማም ወሲድና፣ ብራብዓይ ደረጃ ፍትሕን ፀጥታን ምድፍራስ ብብዙሕ መንገዲ ፀላእቲ ብዝገብርዎ ምንቅስቃስ ጥራሕ ዘይኮነስ ኣብቲ ውሽጥና ተፈጢሩ ብዝነበረ ደብረክረክ ምክንያት ናብ ሰንፈላል ኣትዩ ዝነበረ ናይ ስርዓት ኣልቦነት ምንቅስቃስ እውን ብተወሰነ ደረጃ ተገቲዑ ናብ ስርዓት ዘለዎ መንገዲ ክምለሰሉ ኩነታት ንምፍፃም ዓላማ ሒዝና ኢና ተንቀሳቒስና። ብሓምሻይ ደረጃ ንቐፃሊ መረፃ ብዝተኻእለ መጠን ናይ ግዝያዊ ምምሕዳር ዕድመ ክሓፅር ክኽእል ኣለዎ። ኣብዚ ሓፀረ ግዜ እውን እንተኾነ ክሰርሕ እንተ ደኣ ኮይኑ ናይ ትግራይ ፖለቲካ ምዕሩይ ክኾን፣ ናይ ትግራይ ፖለቲካ ቁፅርና ዘየገድስ ኩሉ ዓይነት ኣተሓሳስባ ክተናግድ ዝኽእል፣ ቀፃሊ ብዝግበር መረፃ እውን እንተኾነ ኣተሓሳስባታት ብዝተማልአ መንገዲ ህዝቢ ፈሊጥዎም፣ ህዝቢ ዝመርፆ መሪፁ ስሩዕ መንግስቲ ንምስረትሉ ኩነታት ምፍጣር፣ ኣብ ውሽጥና ክህልዉ ዝኽእሉ ናይ ሚድያ፣ ናይ ኣብያተ ፍርዲ፣ ናይ ፍትሒ፣ ናይ ፖሊስ ትካላት ገለልተኛ ኮይኖም ህዝቢ ከገልግሉ ዝኽእሉ ኩነታት ንምፍጣር ዘኽእሉ፣ ነቲ ህዝቢ ትግራይ ዝግብኦ ዴሞክራቲክ ስርዓት፣ ህዝቢ ትግራይ ዝግብኦ ናይ ፖለቲካ ትራንስፎርሜሽን ከሳኽዑ ዝኽእሉ ባይታታት ብተወሰነ ደረጃ ናይ ምጅማር ዕማም ሒዝና ተንቀሳቒስና። ኣብኡ ዝተሰርሑ ብዙሓት ስራሕቲ ኣለዉ። ኣነ ብዙሕ ግዜ ኣብቲ ድኽመትና ጥራሕ ትኹረት ምግባር እዩ ዘድልየና ዝብል እምነት ኣለኒ። ብተወሰነ ደረጃ ነዚ ማእኸል ጌርና ግን ዝሰራሕናዮም ስራሕቲ እውን ከም ዝነበሩ ግምት ክኣቱ ዝግብኦ ኮይኑ፣ ዝሰራሕናዮም ስራሕቲ ግን በቲ ህዝብና ዝደልዮ ደረጃ፣ ብፍላይ ተፈናቓል ህዝብና ናብ መረበቶም ምምላስ ዝተጀመሩ ዋላ ምንቅስቃሳት ይሃልዉ ወይ ዝመፁ ውፅኢታት ዋላ ይሃልዉ፣ በቲ ዝግባእ ደረጃ ህዝብና ከም ዘይመለስናዮ ኣፀቢቕና ንርዳእ ኢና። ውሽጥና ዝህሉ ምትህልላኽ ካብ ናይ ደገ ናይ ግዳም ድልየት ናይ ካልኦት ነዚ ዝዕንቅፉ ፀላእቲ ካብ ዝገብርዎ ምንቅስቃስ ንላዕሊ ክኸውን ይኽእል ናትና ሽግር፣ ግን ነቲ እሶም ዝፈጥርዎ ሽግራት እውን ዘጋድድ ኣብ ውሽጥና ዝነበረ ምትህልላኽ ብዝፈጠሮ ዕንቅፋታት ምኽንያት ቀልጢፉ ክስርሑ ዝግብኦም ስራሕቲ ክስርሑ ኣይከኣሉን። ከምቲ ትርእይዎ ገገለ ቦታታት እውን ንርእዮ ኣብ ውሽጢ ውድብና ዝተፈጠሩ ምስሕሓባት፣ እዚ ዝበሃል ናይ ሓሳብ ኣፈላላይ ዋላ ይሃሉ፣ at the very least ግን ብውሑድ ናይ ፕሪቶርያ ስምምዕነት ይቐፅል ኣይቐፅል ዝብል፣ ናይ ፕሪቶርያ ስምምዕነት ጉድለት ነይርዎ ኣይነበሮን ዝብል ኣፈላላይ ከም ዘለና ብዙሓትኩም ያው ዝሰማዕኹም እዩ ዝብል እምነት ኣለኒ። ድሕሪ 2 ዓመት ፕሪቶርያ ክፍረም ኣይነበሮን ዝብል ኣተሓሳስባ ብግልፂ ምውፃእ ዝጀመረሉ። ስለዚ ነዚ መንግስቲ ኣፍሪሱ ዝመፀ ሓይሊ ክንቃወም ኣለና ዝብል ኩሉ ዓይነት ተዋደደ ምንቅስቃስ ዝተጀመረሉ። እቲ ዓብዪ ሽግር ግን ናይ ህዝብና ድሌት ማእኸል እንዲ ምግባር፣ ኩልና እውን ናይ ባዕልና ኣብ ገገሊኡ ናይ ባዕልና ስምዒት ወይ ናይ ባዕልና ክብርን ጥራሕ ኣቐዲምና ናብ ጨቕጨቕ ዝኣተናሉ ኩነታት ስለ ዝተፈጠረ፣ ነቲ ግዝያዊ ምምሕዳር ብሓደ ወይ ብኻልእ ኣጋጣሚ ንምምራሕ ዕድል ዝገጠሞም ሰባት ከይተረፈ ሓያል ናይ ፀለመ ወፍሪ ዝግበረሉ፣ ህዝቢ ትግራይ ማእኸል ጌርና እንተንሰርሖ ነርና ብዝሓሸ ጥንካረ፣ ብዝሓሸ ጉልበት፣ ብዝሓሸ ሓድነት ክንፍፅሞም ዝግብኡና ዝነበሩ ስራሕቲ ዓቕምና ብዘዳኽም፣ ዓቕምና ብዝብትን መንገዲ ናብ ወፍርታት ዝተኣተወሉ። እዚ ወፍሪ እቶም ዋላ በቲ ስምምዕነት ተገዲዶም ሓላፍነቶም ክዋፅኡ ዝግብኦም ዝነበሩ ወገናት ከይተረፈ ከም ሓደ ኣድቫንቴጅ፣ ከም ሓደ ናይ መደራደሪ ዓቕሚ እናተወሰደ ክንፍፅሞ ዝግበአና ነገር ኣብ ሰዓቱ ከይንፍፅም እውን ኣብ ምትዕንቓፍ ናይ ባዕሉ ኣስተዋፅኦ ዝገበረሉ ኩነታት እዩ ተፈጢሩ። ኣኼባታት ናይ መንግስቲ ናይ ስራሕ ሓለፍቲ ኣኼባታት ክኽልከሉ ዝኽእልሉ ኣጋጣሚ ኣብ ዝኾነ ይኹን ዓለም ተሰሚዑ ዝፈልጥ ኣይመስለንን። እዚ ናይ ባዕልና ዝሃነፅናዮ ስለ ዝኾነ፣ እቲ ኣተሓሳስባ፣ እቲ ምግባር ቅድም ኢልና ዝጀመርናዮ ስለ ዝኾነ፣ ገለ ዝበሃል ካብ ሓላፍነት ነፃ ክወፅእ ይኽእል እዩ። ሶ መድረኻት ሰብ እንተስ ክንእደና፣ እንተስ ክወቕሰና፣ እንተስ ክፀርፈና መድረኻት ክፍቲ ክኾኑ ክእሉ ኣለዎም። ኣብ መንጎና ዝህልው ሓደ ወይ ካሊእ እዚ ትርጉም እዚ ዝበሃል ዋላ ብዙሕ ኣፈላላይ ይሃሉ፣ ንህዝብና ናብ ጭንቀት፣ ናብ ዘይኮነ ስግኣት ዘእትው ኩነታት ክፍጠሮ ዝኽኣሉ ኩነታት ስለ ዘሎ፣ ነዚ ቀልጢፍካ ከመይ ጌርካ ትፈትሕ፣ ምስ ህዝብኻ ተቐራሪብካ እቲ ናይ ዓቕምና ምድኻም ምኽንያት ዝኾኑ ነገራት ናብ ጥንካረ ንቕይረሉ ኩነታት ምስራሕ ግን ቀልጢፍና ክንሰርሕ ኣለና ብዝብል ኢና እዚ መድረኻት ከነዳሉ ወሲድና። ከምቲ ዝበልክዎ ዘንጊዕና ኢና። እቲ ፈረንጂ ከም ዝብልዎ ግን ፈፂምካ ካብ ምጥፋእ ወይ ካብ ዘይምግባር ዘንጊዕካ እውን እንተኾነ መድረኽ ምፍጣር ፅቡቕ ስለ ዝኾነ ኣብዚ መፂና ሓሳብ ንለዋወጠሉ። ልዕሊ ኩሉ ግን ካብ ህዝብና ዝብሎ፣ ዝዕዘቦ፣ ዝወቕሰና ናእዳ እኳ ኣየድልየናን። ዘንፀርፅሮ ዘማሮ ነገር እንተልዩ ሰሚዕና ቀልጢፍና ኣብ ስራሕ ንኣትወሉ። እተን ዝተጀመራ ኣወንታዊ ተግባራት ዝጠናኸራሉ፣ ዝረኣያ ኣሉታዊ ምልክታት ድማ ዝፍትሓሉ ኩነታት ንምፍጣር ዓላማ ጌርና ኢና ተንቀሳቒስና። ኣብዚ ሓለፈ ዓመትን ገለን ክንድቲ ዝግባእ ዋላ ኣይንስራሕ፣ መብዛሕትኡ ግዜና ኣብ ጭቕጭቕን ኣብ ምትፍናንን ዘሕለፍና ምዃና ኩልኩም ትፈልጥዎ ኢኹም። ዳርጋ ህዝቢ ዘይፈልጦ ጉድ ኣሎ ኢለ ይወስድን፣ ግን ኣብ ማሕበራዊ ግልጋሎት ቀልጢፍና ስራሕ ንምጅማር ዝጀመርናዮ ምንቅስቃሳት ይሕመቕ ይፀብቕ፣ ትምህርቲ ክጅመር ዋላ ኢንስትራክሽን ይሃልዎ ውሽጢ ዋላ ብዙ ዝበሃል ፅሬት ዘለዎ ኣገልግሎት ይንሃብ። ህፃናት ካብ ናይ ኩናት በሰላ ብተወሰነ እንተኾነ ተገላጊሎም ናብ ትምህርቲ ቤት ዝኸዱ ኩነታት ንምፍጣር፣ ሓረስቶት ናውቶም ዝተሰወሮም ኩሉ ዓይነት ናይ ምፍራይ ምንቅስቃሶም ዝተኣጓጎሎም ሓረስቶት ናብ ስራሖም ዝምለስሉ ኩነታት ንምፍጣር፣ ኣብ ማዳበርያ ኣብ ምሩፅ ዘርኢ ዘለዉ ሕፅረታት ንምፍታሕ ዝተገበሩ ምንቅስቃሳት ብዙሕ ዘተባብዖም ዝብል እምነት ኣለና። እታ ሰላም፣ እታ ኣንፃራዊ ሰላም ዓቴትና ሒዝና ምስ ኩሉ እናተዋገና፣ ምስ ኩሉ እናተዳድረና፣ እንታ ንሕዛ ሒዝና፣ ግን ድማ እተን ዝተረፋና ክነፈፅም ዘኽእለና ሙሉእ ጥንካሬ ሒዝና ክንንቀሳቐስ ኣብ ንገብሮ ምንቅስቃስ ዝተረኣዩ ሽግራት ከም ዘለዎ ኮይኖም ግን ኣብ ማሕበራዊ ግልጋሎት ይኹን ኣብ ዳግመ ሕውየት፣ ኣብ ናይ መሰረተ ልምዓት መሊስኻ ናይ ምህናፅ ገለ ዝበሃሉ ዝጀመርናዮ ምንቅስቃሳት ብተወሰነ ደረጃ ፅቡቓት ክበሃሉ ዝኽእሉ እዮም። እቶም ፅቡቓት ነገራት ግን ነቲ ክንሰርሖ ንኽእል ዝነበርና ልዕሊ ኩሉ ኣብ መኸተ እውን ዝተረኣየ ኩሉ ዓቕሚ ህዝቢ ከይሰስዐ ኩሉ ዓይነት መስዋእትነት ከፊሉ ናብቲ ህልውናና መሊእኻ ንምጥፋእ ህዝቢ ትግራይ ካብ ታሪኽ ካብ ናይ ሰብ ሕልና ክሕከኽ ዝተገበረ ምንቅስቃስ ንምፍሻል ዝተገበረ ርብርብ ኣስተዋፅኦ ዝገበረ ህዝብና ሒዝኻ ክስራሕ ግብኦ ካብ ዝነበረ ጉዳይ ከሳኽዖ ከዕውቶ ዝኽእል ውራይ ትነፃፀር ትሰራሕ ናይ ስራሕ ዳርጋ ናብ ዜሮ ዝተፀግዐ እዩ ዝብል እምነት ኣለኒ። ሶ ዝተጀመሩ ስራሕቲ ክጠናኸሩ ከለሎም ኣብ ውሽጥና ዝረኣዩ ዘለዉ ድኽመታት ልዕሊ ኩሉ ህዝቢ ትግራይ ማእኸል ጌርና፣ ረብሓ ትግራይ ማእኸል ጌርና ንሶም ንጎኒ ገዲፍና ቀልጢፍና መሊስና ናብ ስራሕ ንኣትወሉ። ክስርሑ ዝግብኦም ስራሕቲ ካብ ዓቕምና ንላዕሊ ኣይኮኑን፣ ጭርሖ ኣይኮነን። ሰላም ንኹልና ይጠቕመና እዩ። ብሰሜን ይኹን ብደቡብ ምስ ዘለዉ ኩሎም ተነሓናሕትና፣ ሰሜን ወይ ብደቡብ ዘለዉ ኩሎም ናትና ምጥንኻር ኣስጊእዎም ምንቅስቃስ ዝጀመሩ ኩሎም ዓይነት ኣንጻርና ኩሉ ዓይነት ወፍሪ ዝገበሩ ሓይልታት ንህዝቢ ትግራይ ማእኸል ጌርና ብሰላም ዘይንውድአሉ ምኽንያት የለን። ሰላም ንምውዳእ ዝተጀመሩ ምንቅስቃሳት እውን ትርጉም ዘለዎም ኮይኖም ክቕፅሉ ንምግባር፣ ውፅኢት ክህልዎም ንምግባር ሕዚ እውን ምስ ህዝብና እናተናበብና ዘይንሰርሖ ነገር ክህሉ ይኽእልን፣ ግን ኣብዚ ዝተረኣዩ ድኽመታት ግዳማውያን ሓይልታት ዝሰርሕዎ ከም ዘሎ ኮይኑ ኣብኡ ምንፅርፃር ፍታሕ ከምፅእ ስለ ዘይኽእል ኣብ ውሽጥና ዝነበሩ ድኽመታት ነዚ ምግዳድ ዝገበርዎ ኣስተዋፅኦ ብትኽክል ተረዲእና ነዚ ቀልጢፍና ንፈትሐሉ ኩነታት ክፈጠር ኣለና ዝብል እምነት ኣለና። ሶ ኣብዚ መድረኽ እዚ ህዝቢ ኢሮብ ሕዚ እውን ኣብ ምፍንቓል ጥራሕ ዘይኮነ ሰብ ሕማቕ ኩነታት ዝርከበሉ፣ ብሓደ ወይ ብካሊእ መንገዲ ይግብአኒ ዝብል ሓይሊ ተልዩ እቲ ይግብአኒ ዝብሎ ሕቶ ሰላማዊ መንገዲ ከፈፅም እናኸኣለ ህዝቢ ዝባሳበሰሉ ኩነታት ክቕፅል ከም ዘይግባእ፣ ሶ ብኩሉ ዓይነት መንገዲ ልዕሊ ኩሉ ግን ብሰላምን ብልዝብን ናይዚ ጉዳይ እዚ ሽግር ክንፈትሕ፣ ኣብዚ ጉዳይ እዚ ዝረአ ሽግራት ክንፈትሕ ሙሉእ ኣቓልቦ ሒዝና ክንንቀሳቐስ እናተገበአና ዘይምግባርና ዝፈጠሮም ጉድለታት ተቐቢልና ነዚ ብዘካሕስ መንገዲ ክንሰርሕ ኣለና ኢና ንኣምን። ኣብ ደቡብ ትግራይ፣ ኣብ ሰሜን ምዕራብ ናይ ጸለምቲ ከባቢ ዝተጀመሩ ምንቅስቃሳት ውፅኢት ተወሰነ ደረጃ ዝረኣዮም ምስ ብዙሕ ጉድለታቶም፣ ብዙሕ ግዜ እዚ ብዙሕ ዝወናወዱ ነገራት ኣለዉ። ብወገን መንግስቲ ፌደራል ኣብዚ ከባቢ ሓድሽ መረፃ ተዝግበር ኣብ መን ይመሓደሮ ዝብል ኣቋምና ግልፂ እዩ። ናይ ትግራይ ግዝኣት እዩ። ናይ ሓድሽ መረፃ ክግበር ኣለዎ ዝብል ፖዚሽን ኣለዎም። ብናተይ እምነት ናይ ፕሪቶርያ ናይ ሰላም ስምምዕ ኩሎም ቦታታት ትግራይ ናብ ትግራይ ክምለሱ ኣለዎም። ናብ ትግራይ ኣብ ዝምለሰሉ ሰዓት እዚ ይገበር፣ እዚ ይገበር ዝብል ነገር ዋላ ይሃልዎ። ሕዚ ናብ መብዛሕትኦም ከባቢታት ንነዊሕ ግዜ ኣብቲ ከባቢ ዘይነበረ ምምሕዳር ስርዓት ብዘለዎ መንገዲ መረፃ ተተኻይዱ ብካሊእ ተተክአ ብዙሕ ሽግር ኣለዎ ኢልና ኣይንኣምንን። ግን እቲ ዋና ትኹረትና ህዝብና ዝመለሰሉ መሊስና ናብ ግጭት ዘይንኣትወሉ፣ ልዕሊ ኩሉ ግን ኩሎም ከባቢታት ትግራይ ናይ ትግራይ ስሩዕ ምምሕዳር ዝኣትወሉ ኩነታት ምፍጣር እዩ። ካሊእ ብካልኦት ተፃባእቲ ብወገን መንግስቲ ኣምሓራ፣ ብወገን መንግስቲ ፌደራል ዝለዓሉ ጉዳያት ከም ዘይንቐበሎም ብግልፂ እናቐመጥና ስለ ዝመፃእና፣ እዚ እውን ብሓደ ብካልእ መንገዲ ንሕና ተዳኸምና ኣብ ዝመስለሉ ሰዓት፣ ኣብ ዝመስሎም ሰዓት ዘልዕልዎ ጉዳያት ከም ዘሎ ኮይኑ፣ ብተግባር ነዚ ከም ዘይንቐበል እውን ብግልፂ ዘፍለጥና ብምዃኑ፣ ህዝብና ናብ ምምላስ ቀዳምነት ሂብና፣ ኣብ ከባቢ ምዕራብ ናይ ምምላስ፣ ህዝብና ናይ ምምላስ ስራሕቲ እውን ቀልጢፍና ክንሰርሕ ብተደጋጋሚ እናተኣጓጎለ ዝመፀ ስለ ዝኾነ፣ እዚ እውን ቀልጢፍና ክንሰርሕ ዘኽእለና ኩነታት ኣብ ምምችቻው ኣብ ምስራሕ ከም ዘለና እየ ክገልፅ ደሊ። ሶ እዚ ከባቢ እውን እንተኾነ ኣብ ትሕቲ መንግስቲ ኤርትራ ይኹን ኣብ ትሕቲ ኣምሓራ ዝነበሩ ከባቢታት ሓራ ኣብ ዝወፅእሉ ብዝተኻእለ መጠን ምስ ፌደራል ጥራሕ ዘይኮነስ ምስ ካልኦት ሓይልታት እውን ምልምማፅ ዘይኮነስ ቀፃሊ ሰላምና ውሑስ ብዝገብር መንገዲ እናተላዘብኻ ንምውዳእ ዘኽእሉ ስራሕቲ እናተሰርሑ መፂኦም እዮም። ክሳብ ሕዚ እዚ ዝበሃል ለውጢ ዘየምፀሉ ምኽንያት ካብ ኖ ኣብቲ ግዳማውያን ሓይልታት ዝገብርዎ ዕንቅፋታት ካብ ምድሃብ ብወሳኒ መልክዑ ኣብዚ ጉዳይ እዚ ትኹረት ጌርና ምስራሕ ዝነበረና ጉድለታት ምእራም ዝሐሸ ኢልና ስለ እንኣምን፣ ንሕና እዞም ጉድለታት እዚአን ኣብ እንእርመሉ ሰዓት ናይ ግዳማውያን ሓይልታት ብሓደ ብካልእ መንገዲ ክፍጠር ዝኽእል ዕንቅፋት ነዊሕ ግዜ ክፀንሕ ከም ዘይኽእል፣ ልዕሊ ኩሉ ዓለም እውን እንተኾነ፣ ናይ ዓለም ኣረኣእያ እውን እንተኾነ ምሳና እቲ ናትና ኣቋምን መርገፅን ዝድግፍ ስለ ዝኾነ፣ ነዚ ብዝተዋደደ መንገዲ ኩሉ ዓይነት ዓቕምና ኣዋዲድና ክንሰርሐሉ ዝግባእ ምዃኑ በዚ ኣጋጣሚ እዚ ምግላፅ የድሊ። ኣብ ተፈናቐልቲ ምምላስ ጥራሕ ዘይኮነስ፣ ትግራይ ዳግመ ህንፀት ንምርግጋፅ ኣብ ዝጀመርናዮ ምንቅስቃሳት ዝተረኣዩ ፅቡቓት ምልክታት ኣለዉ። ነዞም ዓቕምታት እዚኦም ሃርነስ ጌርካ ናይ ህዝቢ ትግራይ ኣብ ዲያስፖራ ይኹን ኣብ ብካሊእ ከባቢታት ዝረአ ዓቕሚ ብዝተዋደደ መንገዲ ተጠቒምካ፣ ህዝብና ብፍላይ ድማ ውዱብ ዝኾነ ናይ ህዝብና ምንቅስቃስ ተጠቒምካ፣ እዚ ጉዳይ እዚ ብዝቐልጠፈ ግዜ ንምፍታሕ ናብ ዝሓሸ ብርኪ ንምብፃሕ ዝተጀመሩ ምንቅስቃሳት እውን ብዝግባእ ደረጃ ከም ዘይኸድናሎም ፈሊጥና፣ ነዚ ብዘካሕስ መንገዲ ክንንቀሳቐስ ኣለና ኢልና ከም መንግስቲ ምንቅስቃስ ጀሚርና ኣለና። ዝወሰደ ግዜ ይውሰድ፣ ወርሒ ዶ 3 ወርሒ፣ ዓመት ብዘየገድስ፣ ኣብዚ ጉዳይ እዚ ሙሉእ ትኹረት ጌርና ንሰርሕ ምዃንና፣ ክሳብ ሕዚ ዝባኸኑ ግዜያት ንምክሓስ ዘኽእል ዓቕሚ ውሽጥና ከም ዘሎ፣ ነዚ ንምፍፃም ህልውና ህዝብና ንምርግጋፅ ሕዚ እውን ኣብ ፀጥታ ዝረኣዩ ናይ ፍትሒ፣ ናይ ገለገለ ሽግራት ናይ ምፍታሕ፣ ናይ ምሕደራ ፀገማት ናይ ምፍታሕ ሓላፍነት ወሲድና፣ ልዕሊ ኩሉ ግን ሕዚ እውን እንተኾነ ፕሪቶርያ ብዝተማልእ መንገዲ ክረጋገፅ ተኾይኑ፣ ሕዚ እውን ናይ ፀጥታ ሓይልና ሙሉእ ትኹረቱ ህልውና ትግራይ ብዝተማልአ መንገዲ፣ መሰል ዓርሰ ውሳነ ትግራይ ብዝተማልአ መንገዲ ክሳብ ዝረጋገፅ ኣብዚ ውራይ እዚ ትኹረት ገይሩ ክንቀሳቐስ ዘኽእሎ ኩሉ ዓይነት ደገፍ፣ ኩሉ ዓይነት ትኹረት ክንገብር ከም ዘለና እውን ኣሚንና፣ በዚ መዳይ እዚ እውን ዝጀመርናዮም ዋላ ብዙሕ ዓንቀፍቀፋት ዝነበሮም ሽግራት ኣሎ። ነዚ እውን ኣጠናኺርና ንቐፅል ምዃና በዚ ኣጋጣሚ እዚ ምግላፅ የድሊ። ኣብ ናይ ፕሪቶርያ ኣፈፃፅማ ኢልና ኣብ እነልዕለሉ ሰዓት እቲ ዓብዪ ቁም ነገር ክኾን ዝግብኦ ኣብ ውሽጥና ክህሉ ዝኽእል ሓድነት ብዝኾነ ይኹን ግዳማዊ ሓይሊ ክፈጥሮ ዝኽእል ምትዕንቓፍ ላዕሊ ዓቕሚ ከም ዘለዎ ተረዲእና ክንንቀሳቐስ ኣለና። ኣብዚ ምስ ዝኾነ ይኹን ሓይሊ ሰላም ዘይንገብረሉ ምኽንያት የለን። ኣንጻርና ዝተሰለፉ እውን እንተኾኑ፣ ኣንጻርና ዝተሰለፉ ብሰሜን ይኹን ብደቡብ ዝነበሩ ሓይልታት ኣብዛ ጉዳይ እዚኣ ብሰላማዊ መንገዲ ህዝብና ሓራ ዝወፀሉ፣ ግዝኣትና ዝምለሰሉ ኩነታት ንምፍጣር ክሳብ ዝሓገዘ ብልዝብን ብሰላማዊ መንገዲ ዘይንቀሳቐሰሉ ምኽንያት የለን። እቲ ዋና ዓብዪ ትኹረትና ክኾን ዝግብኦ ግን ብዝተኻእለ መጠን ነፈፀሙ ስራሕቲ ዋላ ዝፈጥርዎ በሰላ ብዙሕ ይኹን ብሰላማውን መንገዲ ንምፍፃም፣ ኣብ ከምዚ ዓይነት መድረኻት እትዛረበሉ ሰዓት ንምዝራብ ዘሰክፉኻ ነገራት ክህልዉ ይኽእሉ እዮም። ፀላኢ ዝእክብ ብሓደ ብኻልእ መንገዲ ንሕና ንገብሮ ምንቅስቃሳት ፀላኢ ዝእክበልና፣ ከም ሓደ ቀሺ ዝበሉኒ፣ ዝእክበልና ከይኸውን እናተጠንቀቕና፣ ልዕሊ ኩሉ ግን ዋና ትኹረትና ናይ ህዝብና ረብሓ ምርግጋፅ ማእኸል ጌርና ክንሰርሕ ከም ዘለና ግን ኣፀቢቕና ንርዳእ ኢና። ኣብዚ ከም ዓብዪ ግዜያዊ ምምሕዳር ዝበሃል ናይ ባዕሉ ውሱንነት ኣሎ ከም ዝበሉ ዝገበርና ተገበርና ግዜያዊ እዩ። ክሰርሖም ዝኽእሉ ነገራት ክስርሑ ኣለዎም። ፕሪቶርያ ብዝተማልአ መንገዲ ክረጋገፅ ገይሩ ንዝተመረፀ መንግስቲ ስልጣኑ ከረክብ ክእል ኣሎ። እዚ ካብ ምግባር ወፃኢ ካሊእ መማረፂ ከም ዘየለ ፀቢቕና ንርዳእ ጥራሕ ዘይኮነስ፣ እዚ ምግባር ጥራሕ ናይ ህዝቢ ትግራይ ቀፃሊ ባህግን ድሌትን ንምርግጋፅ ዓብዪ ትርጉም ክህልዎ ዝኽእል ኢልና ኢና ንኣምን። ናይ ህዝብና ሰላም ምርግጋፅ ዓለም ምሳና እዩ። ዓለም ምሳና እዩ። ምሳና ኮይኑ ክሳብ መኣዝ ይቕፅል ዝብል ግን ክንጥንቀቕ ንኽእል ኣለና። ፕሪቶርያ ክትንከፍ ኣይደልን። ምክንያቱ ናይዚ ከባቢ ናይ ሰላም ናይ ምርግጋዕ ምክንያት ድሌቱ ይኹን ሕዚ ተፈጢሩ ዘሎ ብፍላይ ኢትዮጵያስ እቲ ከባብስ ዘናግዕ ዝተባሃለ ናይ ትግራይ ኩናት ደው ንምባል ኩሎም ዝሰርሕሉ ስለ ዝኾነ፣ እቶም ዓበይቲ ናይ ምዕራብ ይኹኑ ናይ ካልኦት ዓድታት ኣብዛ ጉዳይ እዚኣ ፕሪቶርያ ክፍፀም ኩሉ ዓይነት ደገፍ ክገብሩ፣ ኩሉ ዓይነት ሓገዝ ክገብሩ፣ ኩሉ ዓይነት ፅዕንቶ ክፈጥሩ ድሉዋት ዋላ ይኹኑ፣ ነዚኣ ዝዕንቅፍ ብወገንና ክህሉ ዝኽእል ምንቅስቃስ ዘይዕገሱ ምዃኖም ጥራሕ ዘይኮነስ ንኣና እውን ዘይጠቅም ምዃኑ ተረዲእና ኣብዚ ትኹረት ጌርና ሙሉእ ዓቕምና ኣብዚ ጉዳይ እዚ ክንረባረበሉ ዝግባእ ምዃኑ እውን ምልዓል ትክክል እዩ ዝብል እምነት ኣለና። ሓቂ ዘረባ፣ ካብ መጀመርያ ካብ ዝፈረምናሉ ግዜ ጀሚሩ እርግፀኛታት ነይርና። ኣብ ዝሓፀረ ግዜ ግዝኣትና እውን ከም እነምልስ፣ ናይ ህዝቢ ትግራይ ዓቕሚ ዓቂብና መስዋእትነት ግን ነኪና፣ መሰል ዓርሰ ውሳነ ህዝብና ብዝተማልአ መንገዲ ክነረጋግፅ ከም ንኽእል እምነት ነይርና። እቲ እምነት ሕዚ እውን ኣሎ፣ ኣብ ቦታ ኣሎ። ኢንፋክት ሕዚ ህልኽ እውን ተወሲኽዎ ኣብ ዝሓፀረ ግዜ ዘባኸናዮ ግዜ እውን ከነካሕስ ከም ዝግበአና ተረዲእና። በዚ ዙርያ እዚ ሙሉእ ግዜ ክንነጥፍ ከም ዝግበኣናን ከም ንገብሮን በዚ ኣጋጣሚ እዚ ምግላፅ የድሊ እዩ። ግን ኣብ ዝኾነ ይኹን ኣጋጣሚ እዚ ጉዳይ እዚ ንምፍፃም ምስ መን ስምምዕ ከም ዝፈፀምና ትፈልጡ ኢኹም። ከጥፍኡና ምስ ዝመፁ ሓይልታት ኢና ስምምዕ ፈጢርና። ከጥፍአካ ምስ ዝመፅእ ሓይሊ ዝግበር ስምምዕነት ፈተና ፀላእና ዝኾነ እንከሃባ የድልዮ፣ ዝኾነ ምዕጋስ የድልዮ። ከወግደካ እየ፣ ከጥፍአካ እየ እናበልካ ዝግበር ስምምዕ ክህሉ ይኽእል። ሶ ዋላ እቲ ከወግደካ እየ፣ ከጥፍአካ እየ ዝብል ዘረባ ቅድም ኢልና ንገብሮ ዝነበርና ዋላ እንተኾነ፣ ባዕለይ እውን ሓዊሱ፣ ልዕሊ ኩሉ ድማ ኣብዚ ጉዳይ ዝነጥፍ ዝነበርኩ ኣነ ስለ ዝኾንኩ፣ እቲ ዋና ትኹረትና ሕዚ ዝድከስ ነኺስና፣ ተደጋጋሚ ይገልፅ እየ። ኣነ ባዕለይ ክደንን ይኽእል እየ፣ ህዝቢ ትግራይ ክደንን የብሉን። እዚ ጌርና ግን ነዚ ናይ ህዝቢ ዓቕሚ ሒዝና ናይ ምድርዳር ዓቕሚ ዝበሃል ቀሊል ከይመስለኩም። ናይ ፀላእትና ምድኻም ዓርሱ ክኢሉ ናትና ጥንካረ ክኾን ይኽእል። ሓድነትና ኣብ ዘይሓለናሉ፣ ብንእሽተይ ነገር ፋሕፋሕ ንብለሉ ኩነታት ኣብ ዝተፈጠረሉ፣ ፖለቲካዊ ሽግራትና፣ ናይ ምሕደራ ሽግራት፣ ናይ ፀጥታ ሽግራት ምፍታሕ ኣቢልና እርስ በርስ ኣብ ንናቆተሉ፣ ድሌቱ ፀላኢ ተዝዳኸም ዕላማና ክንዕውቶ ይኽእል። እቲ ዋና ትኹረትና ክኾን ዝግብኦ ሕዚ እውን እቶም ተፈራረምናዮም ወገናት ተቐራሪብና ተላዚብና ክነወግዶ ዝግባእ ቋንቋ ንግዚኡ ወጊድና ናይ ህዝብና ረብሓ ግን ብዝኾነ ይኹን ኣጋጣሚ እውን ኮምፕሮማይዝ ከይገበርና ንድርድር ከይቀረብና ስራሕና ክንሰርሕ ተኽኢልና ኣብ ዝሓፀረ ግዜ እዚ ዝረአ ዘሎ ናይ ህዝቢ ማዕበል ማለት ካልእ ይኹን። ኣነ ድርድር ኣብ ዝግበረሉ ሰዓት ዝበልናዮ ባዕልና ንፈልጥ፣ ዝገበርናዮ ባዕልና ንፈልጥ፣ ምስ እቶም ተደራደርትና ኣብ ንራኸበሉ ሰዓት እንታይ ከም እንብል ባዕልና ንፈልጥ። ብሓደ ወይ ብኻልእ ኣጋጣሚ ካብዚ ድርድር እዚ ዝኾነ ነገረይ ተሓዲገ ኣለኹ ዝብል ኣካል ድሌቱ ናይ ፀለመ ወፍሪ ተገበረ ዝቕይሮ ነገር ኣሎ ኢለ ኣይወስድን። ህዝቢ ትግራይ ዝሃበና ክብሪ፣ ህዝቢ ትግራይ ዝሃበና ክብሪ ዝትክእ ዝኾነ ይኹን ጥቕሚ መደለሊ ክህሉ ኣይኽእልን። ድሕሪ ደጊም ህዝቢ ትግራይ ካብ ዝሃበና ፍቕሪ ንላዕሊ ብዝተጋገየ መንገዲ ክንኸድ ዘገድደና ዝኾነ ይኹን ጥቕማ ጥቕሚ ካብ ዝኾነ ይኹን ኩርናዓት ዓለም ክመፅእ ይኽእል። ንሳ እያ እታ ዓባይ ዓባይ ሃብቲ። ሶ ኣብዚ ከም ዝበልክዎ ቁሩብ ነርቨስ እውን ኮይነ፣ ብዙሕ እኳ መድረኽ ዝፈርሕ ዓይነት ሰብ ኣይነበርኩን፣ ግን እቲ ኣቀባብላ እውን ቁሩብ ስለ ዝበዝሐ ስራሕ እውን የኽብደልና ኣሎ ዝብል እምነት ስለ ዘለኒ፣ ኢንፋክት ካብቲ ዝሓሰብናዮ ዝሓፀረ ከም መበገሲ እዚ ከቕርብ እሞ ናብ ናይ ህዝቢ ሕቶታት ርእይቶታት ዕድል ተሃብኩ ፅቡቅ እዩ ዝብል እምነት ኣለኒ። ኣብዚ ሕዚ እውን ደጊመ ደጋጊመ ክብሎ ናይ ህዝቢ ትግራይ ሓድነት እዩ እቲ ዓብዪ ዓቕሚ። ፀላእትና ብዝኾነ ይኹን መንገዲ ሕዚ ናይ ፕሪቶርያ ናይ ሰላም ስምምዕ ማለት ከም ትፈልጥዎ እዩ። ብሓጋጣሚ ክነግረኩም እንታይ ይበሃል ነይሩ? ረቡዕ፣ ማነው ሰንበት መዓልቲ ይመስለኒ፣ ፃድቃን ይዝክር እዩ፣ ንኣሜሪካ መፂኦም ኣብዚ ክወስዱና ክዳን ኣይነበረንን በጋጣሚ። ኣነ ሓንቲ መዓልቲ ኢና ከይድና። ተኹሲ ደው ክነብል ኩሉ ዓይነት ነገር ተጠቒምኩም ተኹሲ ደው ብሉ እዩ እቲ ስምምዕነትና። ሶ ስለዚ ተኹሲ ደው ምባል ስምምዕ ክፍርም እየ ከይደ። ድሓር ካሊእ ሕቶታት ቀሪቡ፣ ኢድኩም ሃቡ፣ ዕጥቅኹም ኣረክቡ፣ በብመዓልቱ ግን መስዋእትነት ንኸፍል ኢና። ኣብ ጅቡቲ ዝበፃሕናሉ ሰዓት ዝነበረኒ መረዳእታ ፅቡቕ ሰራዊትና ይከላኸል ነይሩ፣ ደንጎሎ ከባቢ ዝነበረ። ኣብ 10ይ መዓልቲ ኣፅኒሖምና ማለት እዩ። ዘይቀርብ ነገር የለን። ኣብ 10ይ መዓልቲ ናይ ውድብና ኣቦ ወንበር ንናይ ኣሜሪካ ወኪል ይሰድ እሞ በቃ ኩሉ ነገር ተባላሽዩ ዝመስል ቀልጢፍካ ስደዶም ዝብል መልእኽቲ የሕልፍ። ድሓር መፂኡ ምስ ነገረና፣ ዋ፣ in the first place ንኣና ከይነገረናስ ስለምንታይ እዩ ከም ኣቕሓስ ኣንጠልጢልካ ምፃኦም? ድሓር እቲ ማይክ ሃመር እንታይ ኢሉ? ዋ፣ 3 መዓልቲ የድልየኒ እዩ ኣውሮፕላን ከዳሉ፣ 3 መዓልቲ ኣትሊስት የድልየኒ እዩ ዝብል ምስ ኣቕረበ፣ ኣነን ፃድቃንን ካልኦት እውን ንምንታይ ኢኻ ከምኡ ትገብር ንብል። ንሕና ኣቑሑት ኣይኮናን፣ ህዝብና ተኹሲ ደው ክብል ስለ ዘለዎ እዚ ክንገብር ኣለና ዝብል። ሕሰብዎ፣ ሰንበት ከይድና ኣብ ዘሎ ስፋብራ ክዳን ገዚእና ኩልና ንምፈርም ዝኾን ክዳን ኣትሊስት ተኸዲና። ኣብዛ ኣጋጣሚ ረቡዕ መዓልቲ ጥቅምቲ 23 ዓዲግራት ኣብ ትሕቲ ፀላእ ትወድቕ ኣላ። ኣቦ ወንበር ውድበ እዩ ከምኡ ኢሉ ፅሒፍለይ፣ ተነጋጊርና። ቀልጢፍካ ዝፍረመሉ ዕድል ተዘይተፈጢሩ ንበረኻ ንወፅእ ኣለና እዩ። በረኻ ምውፃእ ምስዓርና ዝብል እምነት ኣለኒ። በረኻ ወፂኻ ሽዓ ምናልባት ኣባ ተስፋ ስላሴ ይዝክሩ እዮም። ምስ መፃና ድራር ምስ በላዕና ዲፕሎማሲስ ካብ በረኻ ኮይንካ ትሰርሖ ከተማኻ ሒዝካ ትሰርሖ ዲፕሎማሲ ይሕሽ ዝብል እምነት ስለ ዝነበረና፣ ምስ ህዝብና ክድሕን ብዙሕ ውግእ ነይሩና፣ ብዙሕ ነገር ነይሩና። ሶ ምፍራምና መማረፂ ኣይነበሮን። ሕዚ ኣብዚ ቀረባ እዩ መፂኡ በደባባይ ማለት እዩ። ምፍራምሲ ጌጋ እዩ ነይሩ፣ መንግስቲ ኣፍሪስኩም መፂኹም ስልጣንና ኣሕዲግኩምና ናብ ዝብል ክርክር ሕዚ ድሕሪ 2 ዓመት ተመፂኡ ማለት እዩ። እዚ ዋ ብናተይ እምነት ብዝኽሰሰሉ ብዝቕፀዐሉ ክቕፃዕ ድልው እየ። ብዙሕ እዚ ህዝቢ እዚ መከራ ምእታው እውን ናይ ባዕለይ ዓብዪ ኣስተዋፅኦ ስለ ዝገበርኩ ብደረጃ ሓላፍነት ክወስድ እየ። ፕሪቶርያ ብምፍራም ግን ብዝኾነ ይኹን መንገዲ ጥፍኣት ፈፂመ ኣለኹ ኢለ ኣይኣምንን። ብዘይምጥቃምና ዝፈረምናሉ ኣጋጣሚ ተጠቒምና ናብ ጥቕሚ ክንቅይሮ እናተገበአና ዘይምቕያርና ኣብታ ጥፍኣት ኣነ እውን ስለ ዘለኹ እዚኣ ክሕተት ድልው እየ። ኣብዚኣ ምንም ዘጠራጥር ነገር የለን። ካብ ወፃኢ ሽዑ ምፍራምና መማረፂ ኣይነበሮን ጥራሕ ዘይኮነስ ዓዲግራት ትተሓዘላ ተወዲኡ እዩ። ዓዲግራት ስለ ዘለና ኣይኮንኩን ዝፈጢረዮ። ኣብ ተለዋወጥናዮ መልእኽቲ እየ ነግረኩም ኣለኹ። ዝተዘራረብናሉ። ድሓር ሓንቲ ነገር ዋ ናትና ምምፃእስ እንታይ እሞ ሕዚ ዝጠቅም ኮይኑ ናተይ ግንባር መቸስ ክልክሎ እንታይ ስሙ የለን። ደው ዘብሎ ፀላኢ የለን። ኣብኡ ኮይንኩም ፀላኢ መቐለ ተኣትዩስ ውርደት እዩ። ውርደትማ መቐለ ተኣትዩ እዩ። ናተይ ደገ ምዃን ዘይምዃን ክኾነ ይኽእል። ያው ተስበ ሱዳን ተስበ ገለ ኣቢልና ምመፃና ዘጠራጥር ኣብዚ ናይ ባዕልና ናይ ውልቂ ህይወትና ኢልና ዘጨንቕ ጉዳይ ኣይነበረናን። ዝደቀሰና 10 መዓልቲ ሙሉእ እንጨቃጨቀሉ ሰዓት እታ ዋና ዘይተቐበልናያ ናይ ምዕራብን ናይ ራያን ጉዳይ ኣይምልከተኩምን ዝብል ድሓር ዘምፅዎ ጉዳይ ነይሩ። ዘይንቐበለኩም ድሌቱ ታንኪ ክነረክብ ድልዋት ኢና። ዝማረኽናዮ ስለ ዝኾነ ፅባሕ ድሕሪ ፅባሕ ክንማርኾ ንኽእል ኢና። መንነት ህዝቢ ግን ኣረኪብና ንመፅእ ኢልና ናብ መጨረሻ ተሟጊትና። ከምኣ ስለ ዝበልና ድማ ከምኣ ስለ ዝበልና ብተግባር ካልኦት ብጣዕሚ እዚኣ ረቡዕ እያ ማለት ኩሉ ይፈልጥ። 9 ሰዓት ክንፍርም 9 ሰዓት ኢና ነፂና ወፂና ኣይንቕበሎን እዚ ኢልና ድሓር ስለ 12 ሰዓት ኣከባቢ ከምቲ ዝረኣኹሞ ደው ኢሉ ብዙሓት መድረኻት ይርኢ። ጥቅምቲ 22 ወደይ ተሰዊኡ ዝብል ይሰምዕ። 22 እንተንገብር ነርና መስዋእቲ ንቐንስና። ጥቅምቲ 20 ወደይ ተሰዊኡ ዝብል ይሰምዕ። ሓቂ ንምዝራብ ናብ ቁፅሪ ዝርዝር ክኣቱ ኣይደልን። 64 መዓልትን ኣብ ንዋግአሉ ሰዓት ካብ ዝኸፈልናዮ መስዋእቲ ንላዕሊ ኣብተን 10 መዓልቲ ከፊልና ኢና። እዚ ደው ክብል ምግባር ብዝኾነ ይኹን መንገዲ ይቅርታ ይሓተሉን ብዝኾነ ይኹን መንገዲ ከውቅሰና ዝግባእ እዩ ዝብል እምነት የለን። ሕዚ ካሊእ ኣፈላላይ ናይ ሓሳብ ዝበሃል የለን። ሓሳብ ዝሓስብ ሰብ ናይ ሓሳብ ኣፈላላይ ክህልዎ ዝኽእል ዳርጋ ክርክር ኣይ መንግስቲ ረኪቦም መፂኦም ብዘይፈቓድ ፕሪቶርያ ዝበሃል ፈሪሞም መፂኦም ዝብል ግን ድሕሪ 2 ዓመት ምስማዕ ስለ ዝጀመርና ኢና ሕዚ ኣደባባይ ወፂና ዋ እዚኣስ ዓገብ ክትበሃል ኣለዋ ናብ ዝብል ዝመፃና እምበር እዚ ዝበሃል ኣነ ህዝቢ ትግራይስ ኣብ ዝሓሸ ነገር ከውፅሐ ብዝብል ተንሟገት እሞ ዙርያ ግዜና ተነባኽን ነርና ህዝብና ይጥቀም እምበር ህዝብና ዝጉዳእ እዩ ዝብል እምነት የብለይን። ካብኣ ኣብዚኣ ትኹረት ጌርና ሰላምና ንዕቅብ፣ ሰላምና ንዕቅብ፣ ሓይሊ ፀጥታና ንዕቅብ። ኣብዛ ጉዳይ እዚኣ ሓደ ኮይና ክሳብ ዝሰራሕና ምስ ኩሉ ቂም ኣይጠቕመናን። ምስ ኤርትራ ሰላም ክንፈጥር ተኾይና ክንፈጥር ኢና፣ ክንፈጥር እውን ኣለና። ምስ ዝኾነ ይኹን ሓይሊ ኣብዚ ጉዳይ እዚ ማእኸልና ናይ ህዝቢ ትግራይ ረብሓን ናይ ህዝቢ ትግራይ ረብሓን ጥራሕ ንግበር፣ ሓድነትና ነጠናኽር። ንህዝቢ ዓጋመ ብተፈለየ መንገዲ ዝገጠሞ ሽግር ኣሎ ተባሂሉ ክውሰድ ኣይኽእልን። ንህዝቢ ዓድዋ ወይ ንህዝቢ ራያ ብዝተፈለየ መንገዲ ዝገጠሙ ከም ህዝቢ ዝገጠመና ሽግር እዩ። ከም ህዝቢ ኮይና ሓደ ኮይና ጥራሕ ኢና ክንምክቶ ንኽእል። እዚኣ እንተጌርና ክንገብር እውን ኣለና፣ ክንገብር እውን ኢና። ካብ ትሕቲ ዓቕምና እምበር ልዕሊ ዓቕምና ከም ዘይኮን ግን ሕዚ እውን ደጊምና ደጋጊምና ክንሓስበሉ ዝግባእ እዩ ዘሎ ኣለኒ። ነዊሕ ዘረባ ተብዛሕኻ ብእንታይ ይፀዓንን እዩ ዝበሃል። ኣብዚ ጥቓይ ቁሩብ ተዓቢ እንዶ ትኾን። ስለዚ መድረኽ ንእዝክን እቲ ዋና ሕዚ እውን ደጊመ ደጋጊመ ቁሩብ ምስ ኣብ ፊት ለፊት እባ መረ ክርስቶስ ምስ እባ ተስፋ ስላሴ ንራኸብ ኢና። ይጨንቆም እዩ ናትና ኩነታት፣ ይጨንቆም እዩ ናይ ህዝቦም ኩነታት ይጨንቆም። ናይ ህዝቢ ጓሶት ክንኾን ዝግበአና ግን ድማ ናይ ጓሳ ስራሕ እናሰራሕና እናረኣዩ ድማ ተወሳኺ ይጭነቑ እዮም። ስለዚ ዘይጭነቑሉ ኩነታት ክንፈጥር እንተ ደኣ ኮይና ዘይጭነቑሉ እሶምስ ሰማይ ደጊፎም ሓደ ነገር ዳኣ ከይገበሩ ከይጣፍኡ ዳኣ ዝብልሉ ዘይኮነስ እንታይ ንሕግዘኩም እንታይ ኸ ክንገብር እናበሉ ሓሳብ ይህን ምሂን ዝበሃለሉ ኩነታት ንምፍጣር ዘኽእል ድሉዋት ምዃንና ብዝኾነ ይኹን መንገዲ ዝፍጠር ኣፈላላይ ግን ህዝብና ናብ ዳግም ጥፍኣት ዘየብፅሕ ክኾን ኣብ ምግባር ኩሉ ዓይነት ኮሚትመንት፣ ኩሉ ዓይነት መስዋእቲ ክንከፍል ድሉዋት ምዃንና ግን ህዝብና ክፈልጠልና ክእል ኣሎ። የቐንየለይ ጥራሕ ክብል። ትግራይ ትስዕር።